مستيات بيتنا ኣዚ ሰላም ተናጻኹም ኣብ ዝተፈላለ ኹነታት ዓለምኩምኩም ኣብ ምክትል መደባት ምስያት ቤትና ትርኩ ፍራት ኸተልትና ከመይ ትውዕሉ ንሎሚ ከምቲ ኩሉ ግዜ ንገብሮ ኣብ ዝተፈላለ ዛዕባታት ዘተኮረ ዘተ ወይ ዛዕባ ፃኒሒት ምስ ጋሻና ኣልኣዛር ሓጎስ ካብ ስቶኮልም ሽወደን ክህልወና እዩ ክሳብ መወዳእታ መደብና ክከታልኩም ንዓደምኩ ንልዕሎም ኣርስታት ብዛዕባ ኣብ ስቶኮልም ከምኡ እውን ኣብ ስዊዝ ዝተካየደ ዕውት ዝኾነ ብዓይነቱ ፍሉይ ሰላማዊ ሰልፍን ብዛዕባ ፀለመ ህግደፍ ኣብ ልዕሊ ብርጌድና ሓመዱ ከምኡ እውን ሓይሊ ዕማም ኣብ ሽወደን ከመይ ይሰርሕ ኣሎን ኣብተን ካልኦት እውን ከምኡ ተዝምስረት ወይ ከመይ ውፅኢት ኣለዎን ዝብልን ካልእን ዛዕባታት ልዕልና ፀኒሒት ክህልወና እዩ ክሳብ መወዳእታ መደብና ደጊመ ምሳና ፀንሑ ዕድመኩም ኣቶ ኣልኣዛር እንኳዕ ብሰላም መፅኻ እንኳዕ ደጊምና ተራኸብና ከምዚ ዝፍለጥ ኣብዝሓለፈ ዝነበረ ሰላማዊ ሰልፊ ተራኺብና ነርና ሓፂር ቃለመጠየቅ ንገረልካ ነይረ መወዳእታ ደጊምና ክንራኸብ እውን ተመፃቢዕና ተፈላለዩና ኣብቲ ሽዑ ግዜ ኳይ ተራኸብናን ሕጂ ግን ማፀልተናቱ ዘተህልወና እዩ የመስግነካ ደጊመ ብስም ኩሎም ተኸተልቲ ምስትያት ቤትና ኣዝየ ከመስግነካ ፈቱ ንግዜኻ ስታይልካ ምሳና ምስ ምስትያት ቤትና ምርካብካ ኣቶ ኣልኣዛር ሓጎስ ይቀኒየለይ ተስፋይ ከምዚ ዕድል ብዙሕ ግዜ ኣይርከብን እዩ ምስ ህዝብካ ክትራኸብ ምስ ሰማዕቲ ክትራኸብ እቲ ወሪድና ዘሎ ናይ ሃገርና ከዓ ብዝተፈላለየ መንገዲ ኣብ ሰላማዊ ሰልፊ ገለ ስለንውዕል ወይ ከዓ ብዝተፈላለዩ መንገዲ ስለዝኸውን ኣብኡ ውዒልካ ንስኻ እውን ምስትያት ቤትና ነቲ ጉዳይ ተከታቲልኩም ትዝግብዎ ስለዝነበርኩም ወይ ትተሓልፎ ስለዝነበርኩም ነዚ ዕድል ኩነታት ናይቲ ባይታ ንምግላፅ ስለዝተፈቅደለይ ብጣዕሚ የመስግን ንሰማዕትና እውን ዘይስልቹ ምኳኑ ተስፋ ገብር ማርሓባ ብጣዕሚ መደብና ንምጅማር በቲ ኣዳሊና ዘለና ሕቶታት እንዳረኣና ዝተክንብል ኢና ስርዓት ህግደፍ ከም ዝፍለጥ ንብርጌድና ሓመዱ ንምንፅላም ከም ኣሸበርቲ ምስሊ ንምሓዝ ኣብ ውሽጢ ዓዲ ዘሎ ህዝብና እውን ፅልኢ ንምፍጣር ዘይገብርዎ የለን እዚ ዝገብርዎ ከዓ በታ ሓንቲ ሚድዮን በታ ናይ ሓሶት ሚድዮን ወይ ከዓ በቶም ኳድራቱ እናገበረ እዩ ጎስጓስ ዘካይድ ንብርጌድና ሓመዱ ምስ ህዝብና ኣብ ውሽጢ ዓዲ ዘሎ ህዝብና ፅልኢ ንምፍጣር ዘይገብርዎ የለውን ንሕና እውን ብዘለና ሜድያታት ወይ ካልእ ኣማራፂታት ተጠቂምና ነቲ ሓቀኛ ምስልና ንህዝብና ክነሪኦም ሰላማውያን ምዃና ንፍትሕ ንቃለስ ምዃናን ፍትሓውያን ምዃናን ከመይ ክዕየ ይከኣል ብፍላይ ምስ ሚድያ ብዝተሓዝ ማለት እዩ ካልእ ሜድያታትናን ኣብቲ ቃልሲ ዘለዎን ኣበርክቶን ጥቕምን ከመይ ኣሎ ከመይ ትግምግመን ኣበርክቶን ከመይ ኣሎ ምስኡ ብዝተሓሓዝ እውን ዳርጋ ሰለስተ ሕቶ ክምፃልካ ዋላ እናዘኮርኩካ ክከይደ ቅድሚ ዕሌለ 10 ዓመት ኣቢሉ እውን ዝመስረትኩማ ኣብ ቃልሲ ደለይ ትፍትሕ እውን ትነጥፍላ ዝነበርኩም ቲቪ ዘተ ትበሃል ሓንቲ ሚድያ ወይ ቲቪ ነራትኩም ብዛዕባ እዛ ቲቪ እዚኣ ምስ ናትካ ባግራውን እናተሓይስካ ክትዕለና ኢኻ ንምጅማር ግን እቲ ዝገብርዎ ዘለዉ ህግደፍ ኣብ ፅልኢ ብርጌድና ሓመዱ ምፍጣር ብርጌድና ሓመዱ ዘይረብሕ ኢሎም ካልእን ዝገብርዎ ዘለዉ ጎስጓስ ግን ንተርኢ ሓንቲ ሕፅር ዝበለት ቪድዮ መጀመርቲ ክትኮነና ርኢናያ ብኣቢልና መደብና ክንጅምር ኢና ኣቢልካኢኻ ብርጌድና ሓመዱ ኢና ንበሃል ማማ እ እቲ ስራሕና ምንግርጋር ኣብ ሓመድ ኢኖ ኣብዚኣ ስራሕ ኣላ እንተ ኣሚና እንተ ተገዲድና እንተ ቀለልቲ ልቢ ኮይና ኣተ ናይ ዕላማ እዩ ስራሕ ኮዩ እወይ ኣታ ኣክቹዋሊ ግን ንብርጌድና ሓመዱ ከምዚ ዓይነት ምስሊ ሂቦም እዮም ኣብቲ ህዝቢ ጎስጓስ ዘካይዱ ካልእ ኣብቲ ዝነበረ ሰላማዊ ሰልፊ እውን ሓደ ኣባልና ማለት መቃልስትና ዝተለዋወበና ነይሩ ነዚ ኩነታት እዚ ምስተዓዘበ እዩ የ ዝብል ዝተለዋወበና ነይሩ እታልወባትያ ርኢና እውን ከም መበገስ ክትኮነና ናብኣ ከብል እየ ምናልባት ነዚ ማብ ዘለኹም ንምጅጃው ንገለ ይኮነን እቲዋና ነገሩ እቲ ዝብልዎ ከደናጉርና ከምዘይክእሉ በተን ሚድያታትኩም ጌርኩም ፈሊጥናኩም ኢና ክትብሉልና እሞ እዞም ኣብዚ ዘለኹም ዘለና እውን ክንዳለወሉ
اوكي يقني لي تصفاي دقيمه ون النازئه نتي حزبي كخمي تي ميديا ناي ايكي خمس تقوم لزر اي اتحزبون كريئوس زلو انتايبلو منصاكا بتاعي يمسجن حدا من جمريا ابكم توقنتاي كقلس للي انا وكيل ناي برقيد نحمدو ما تيوكل نازل لناي كونن نتشغري خون او ترفقن اكال نايك السس زخونكو ساتومون في برقيد نحمدو حدا مسقو ارخي حيزو هزباو مكس اسل زخونة من سياتك ازبس وسل زخونو اب مقون نوم سوم سزلنا لتي زري ازسامحون زردون خونتاتون نمقلات مالتي سلزي ناتي بعلاو زخونة رئيتو يخلوان مالتي على انتايم بولكم سلكا ازي ناي اسرعة تقدف بخمزي تواسقو بتواسقو جيروم كمزي حمد لخيوم حادسة بمغاء كالكم اخم ازا مسالة خوزا مسالة بوالك احتاتي جيروم كوربو خلوان تاير ايه كام سلكا ابزقوان ازي اتحطو اقداس مخانو اتي نعاقوم يقدسو مخان ازر ايه كام انت زي كوني ابز حلف ابز خونا خلقوان تقاومو خمزلو امينو غاي فلتون بزخونا يخون نعقوم نات نعقوم تسقلو نقر كمزلو كال اكال كمزلو اب هكدف منو ما قطر اتيا ما يفلتون يام مسمر روم طعيم زو صغو اسم زمر يهوان كمزلو ازر ايكا دحار ولا بهالسلبام تريقنا يون كمي لما بقنبل كواني وا تبو نقاوص اخمو مو خلطات قال حزبي قال ارتراوي قال الرايا خمزلو اب نتم نتي زدالو وانا ابنت غزياو زخونه ايشو ويك اخون ار استي كمزلو اب حزبي ارترا زملكتي لذلك بخلتي منجد حدا مريو مخاني قال ايكا غزياو مخانو بخلتي منجد كراي قالي مالتي እዚ ብርጌድ ሐመዱ ዝባል ግን ሓደ ጥርናፈይ ሓደ ዝመረሮ መንእሰይ ከምቲ መራሕቲ ሃገር ኢሳያስ ፎርቂ ዘይድሊኒ ኣብ መስርዕ ዘይሰማምዑ ክወፅለዎም ከልግስለዎም ዝበሎ ኣሳጉጉ ዘወፅኦ መንእሰይ ካብ ሃገሩ ሃፃቢሉ ዘወፅኦ መንእሰይ ብዛዕባ ሃገሩ ርሕቕ ኢሉ ብዛዕባ ሃገሩ ክፅምት ንድሕሪት ከም ዘሎ እንታይ ከም ዘውፅኦ ዝፈልጥ ስለዝኾነ ካብ ሃገሩ ዘሳጎጎ ኣነ ዋና ሃገረይ ክኸውን የኢሉ እዩ ዝቃለስ ዘሎ ማለት እዩ እዚ ብብዙሕ ነገር ክንገፅፈ ንኽእልና ነቲ ቃልሲ ቃልሲ ናይ ሓርነት ሕጂ ቃልሲ ናይ ነፃነት ኣይኮነን ኤርትራ ነፃ ኮይና እያ ሕጂ ቃልሲ ሓርነት ከዓ ከቢድ ምዃኑ ኣብ ብዙሕ ዓለማት ተራእዩ ኣብ ብዙሕ ሃገራት ተራእዩ እዩ ማለት እዩ ምክንያቱ ከም በዓል ኢሳያስ ዲክቴተርሽፕ ዲክቴተራት ዝኾኑ ني 54 عامات السلطان زغورو نتخفى من السلطان كرشاخ وردو فعدنيات تايكون حزبو منغستي خنتكل ليلوم بافوم جن حادثه ناي حادثه منغستي زتقولو كاف سلطان وردو سزيدليو حزب ارتفاع كفيل قيحته كفيل لست زخوني ودوم غالوم كفيل لست زخوني ነፃነቱ ከዓ ነፃነት ናይ መሬት ጥራይ ዝኾነ ነፃነት ናይ ህዝቡን ስለዘድልዮ ይቃለሶም ኣሎ ማለት እዩ ግን ኩሉ ግዜ መቸስ በቲ ስልጣን ዝሓዘ ሰልዲ ዝሓዘ እሞ ከዓ ከምዚ እዚ ሃገርና ዘሎ ብጣዕሚ ዕሉል ዝኾነ ዲክቴተርሽፕ ኢልካ ማለት ውልቀ ምልካ ውልካ ከም ትሪኦ ኢልካ ቶታሊ ብኩሉ እንተናዊ ትንፋስ ዘይህብ ስለዝኾነ ጥራይታ ትንፋስ ቁሉ እንተትርከብ ኔራ ብዙሕ ግዜ ኣይመሃቦምን ነይሩ ይኸውን ህዝቢ ኤርትራ ግን ብለይትን ዳጨወኻ ዝኾነ ይኹን ካብ ህዝቢ ድምፂ ክስማዕ ዘይምድላይ ከም መዘከርታ ክንዝክሮ ከለና ናይ ጂ15 ክንዝክር ንኽእልና ናይ ተጋደልቲ ኣካለ ስኩላን ክዝከር ክኣል እዩ ናይ ወዲ ዓሊ ክዝከር ክኣል እዩ ብዙሕ ነገራት ኣብ ውሽጢ ኤርትራ ነቲ ስርዓት ይኣኽለካ ክብል ጀሚሩ ነይሩ ሰብ ግን ብምጭዋይን ብምጥፋእን ኣብ ከምዚ ደረጃ ፅሒና ኣሎ ስለዚ ብርጌድ ንሓመዱ መንእሰያት ብዛዕባ ዓዶም ክሓስቡ
مسترغاغو ابزوش ابزن ابنت 10 عاماتات ويكاون لعلو كون خديو اتنابرا مسترغاغو طراي عد شدت منبارون وسانس لذي كوني نهاغرنا نملسالنا يلوم زغغو زلو قالسي اقنمهم صنحهم كخمل سيك اقنمهم صنحو يو زقالسو مخنياتو تزخف اب دغه تبرغن حمود زبل اب دغه تمسل زلو اتم مسوز وصو مزنو بليبيان بيجيبيان بسودانن بغبصن باسرائيلن بخندي بدوين انداغفعو زمصي تمليسو تفاقا مملاسي مالتي تمليسكا منغستي صبوالو هاغري صبوالا الكان دغناها اب انصار مستسرعت كونك انصار فيزيكال زلو مقام اقل مخان عفني حكوا ناي قدن يملخان كمتسي مالتي لذي بوغني في برغد حمدو لفتحي لسلام لديمقراسي اب هاجرنا اب نعلمت بشودن حنا خلنا بشودن كله سلام عنده ديمقراسي له نقبل له صراحه له صوري ما تستي صوري ما تحسب لتشل له كله له جن بخمو خصن سلك الزغدف حزب سلازلو الزغدف هاجر سلازلو نزي زخونه يكون نغرات عنقفن خيبله بلند زبها قمشادي عنقفن خيبله قالصالو مالتي سلازي انا انتي زمسلكات ناي برغد محمود رؤي دي تياتر غيرم غلا غيرم كصلمون تفطنو بزح يسرح يكون مخنياتو نحنا نفلط اتم زدقف زلو خاي فلطون تايم خان نروحو زلو كن كان زمزبها انتي زبلو ابزي عدخا خيت كاز اسي ابزي عدو خيت اسي انصفو لي بلاي يبال حجي نسب اب ارتاز لو حزبنا كان ارايا هبو انت زي كوين ويكا زي كون زربا تزاريو مو اب رعدنا فرحن كاتو تزي كوينو زي اسو ولادو نسب عد زلو تحو اب عد زلو اسي ابزي خا حون حفتن زلو ኢዝ ቃልስ ዘሎ ማለት ይወዱኹን ብጓል ስለዚህ ፍትሃው ቃልስ ይው ንፍትሂ ንሰላም ንምዕባለ ንዲሞክራሲ አብ ኤርትራ ዘቃልስ ዘሎ ካብ ዘሎ አብ ዘሎ ኮይን አብ ኩል ዓለም ፈሂዱ መሲልዎ ኢሳያስ ኤርትራው ተበቺን ዓለም መቅጠፍ አለ ኢሉ ሐሲቡ ኮን ግን በአንጻሩ ይኮይዱ አቦታ ፍትሂ ምስኮካ ለትፍትህ ዘይር ከባሐውካ አብ ቃልስ ዘሎ ማለት ይኹም ይዝገብር ዘሎ መጽሄ ማለት እቶም ንዑኡ ዝቃወሙ ዘለው ውጻዓት እዮም ከምኡ ውጻዓት እዮም ክኳድኣ ክደጋገፉ ይኣኽለካ ክንብሎ እዩ ዝግባኣናቲ ኣብ ሃገርና ዘሎ ዲክቴተር ምክንያቱ እዚ ኩሉ ኣብ መንገዲ ሚያንግለን ክንደይ እንዳወደቐ ዝመፀስ ነዚ ክርስዑ ብጣዕሚ እዩ ዝገርመና ኣነ መቸስ ከምኡ ዓይነት ስለዚስ ልቢ እንተገበሩ ፅቡቅ እዩ ዘይኮነ ነገራት እንተምዝርጋሕ ግን ትርጉም ኣይህቦን እዩ ማለት እዩ اجيب امسلني ناي تي فيزا تاغل الكالين يركا هو ميديا فاطمة قدمي الله انتي هو مالتي اتي ميديا هو اتي ميديا انا وناب كمز ميديا كمز ناتكم زي كونس مستقل اب ميديا يسرح تترجم ناي ميديا بتاعني يزرداني ميديا السوشيال ميديا زبلو زبحال زلو قالي بتحلو وجن تكنولوجي ذهبنا عدلات طبق لحب تقيم كالو اب صبق وعدي لحب بصبق لحب تقيم كالو خاب حماك كالتيفو زلابع زي كنا نقراتهم كخيس لازخل بقوبو لحب تقيم كالو ادماعي امالوتي نسو تسايني خاب وينعوو يمكا اب سهب ارترا زعطن زخفتن زقوبرو مغنياتو حساب كمتس نخيقاتو نخي متس انترنت زواحدة ميجا بايت جيركا communicate كم زي قبر غير كاز قبر زلو زي صبا يكون نحجي اتين سخاتكم كمستيات بيتنا استفلا لي واسدنا لو كلهم بزحات ميديا تاع ايرفا ابدغ زلو سي عبوس تعابيس زلو حزبي ايرفا نخي زارب نخي سمع زغبروا سخاتكم بز حجي زقبر زلو دمص تكونوا لهم تي ملخطه بغبو اب غزيو within seconds ka ibat sahalo tanki netom netnet technologies fatkaru sizazi gele gele bihmal tqomlu sizallo nu sal'ir ay gabani mahat nuburi ab gaza khonka social media bizuh
ክትዕም ንፅቀልካ እዚ ግን ፍትሓዊ ኣይኮነን ፅቡቅ ኣይኮነን ብፅቡቅ ክንጥቀመሉ ኣለና እቲ ሜድያ እዚ ቴክኖሎጂ ዝሃበና ማለት እዩ ኣነ ምስጋና ዩ መጨረሻ የብሉን ምክንያቱ ሰብ ኣብዓቅሚ ገብር ኣሎ እቲ ኣብ ደገ ወፂኡ ዝጋፈጥ ጋፈጥ ኣሎ እቲ ብሜድያ ክቀላሕ ዘሎ ከዓ ሰስርሑ ንድሕር ተማቃቂሉ ናብቲ ዝደለናይ ዕላማ ክብፃሕ ይከኣል እዩ እየ ዝብል ማለት እዩ ኤግዛክት ወገ ብዛዕባ ቲቪዘተ ቅድሚ 10 ዓመታት ኣቢሉ ዝኸውን ዝመሰልትኩማ ከምዚ ብስእሊ ንሪኣ ዘለና ቲቪዘተ ትብል ቃለመጠይቅ ናከድካይ መስለኒ ኣብ 211 ትረአ ከም ዘለያ ኣብ ዝተርየና ዘላ ካብኡ ስክሪንሽት ገረ ዘምፀኽዋ እስከ ብዛዕባ እዚኣ ስታ ይበለና ማለት ኣገዳስነት ሚድያ ካብኡ ትሒዝኩም ትረድኩም ትሰርሕዎ ብናበርኩም ብድሃትኩም ዘንፅፍኩም መሰረት እዩ ዘን ሕጂ ዘለዋ ሚድያታትና እውን ኣብ ቃልሲ ሚድያ ጠቃሚ ምዃኑ ተረድዮም ዝዓይ ዘሎ ሞ እስከ ብዛዕባ እዚ ቲቪዘተ ምስ ባክግራውንድ ንረካካ ምሳ ብተሓዝን ሕፅራ ኣቢልካ ገልፀና ኦኬ ይቀኒየለይ መቸስ ተዘክሮ ጌርካለይ ማለት እዩ እዚ ንኦልሞስት 10 ክንደይ ዓመታት 211 እንተኮይኑ ኣብ 13 ዓመታት ማለት እዩ ኣይ ቲንክ ኣብዚ እዋን እዚ 211 ዳርጋ ኣብ ምውዳ ኢና ማለት ቅድሙ 10 ዓመት እያ 201 ኣብ ኤርትራ ምትእስሳር ናይ ሚኒስተራት ናይ ጂ15 ዝበሃል እቲ ስርዓት ካብ መንገዱ መስመሩ ጥሒሱ ናብ ዲክቴተርሽፕ ክከይድ ከሎ ዝተራእየና መስረት ናይ ቴሌቭዥን እዩ ኣብ ስቶክሆልም ቲቪ ዘተ ዝበሃል ከም ስሙ ዘተ ነካይደሉ ብዛዕባ ሃገርና ይህን ንበሃለሉ ኢልና ኢና መስሪትናዮ ማለት እዩ ኣነ ሓደ ካብቶም መስረት እየ ብፆተይ መሓር ብርሃም ሰሎሞን ገብራይ ኪዳነ ተክለ ብዙሓት ነርና ማለት እዩ በብእዋኑ ንመፅእ ዝመላ ካልድ እውን ካልድ ዓብዲ እውን ከም ኮሜንታተር ይመፅእ ነይሩ ማለት እዩ ስለዚ ንብዙሓት ኤርትራውያን ኣብቲ እዋን እቲ ገሊኦም ብሕማም ብሞት ዝተፈለዩ ኣለው ንብዙሓት ኤርትራውያን ከዓ ድምፂ ናይ ኩሉ ክኸውን ብኢንተርቭን ብመብዛሕትኡ ብኢንተርቭ ወይ ብዶክመንታሪ ንሰርሓሉ ዝነበርና እዮ ማለት እዩ ብውሕዱ ንከባቢ 11 ዓመት ኢና ኣብቲ ቲቪ ራን ጌርናዮ ሓደ ግዜ ኣብ ሰሙን ሰንበት ናይ ሓደ ሰዓት ፕሮግራም እዩ ነርና ማለት እዩ ከምዚ ናይ ሎሚ ገዛካ ኮንካ ይግበርን ሩ ኣሽዑ እዋን ኣብ ስቱድዮ ኮንካ ብዙሕ ገንዘብ እዩ ዝክፈል ግን ኣብቲ እዋን እቲ ከዓ ኣብቲ መጀመርያ ብፍላይ 201 ከዓ ብዙሕ ሰብ እቲ ስርዓት ናብ ጌጋ መገዲ ከይድ ከም ዘሎ ብዙሓት ነርና ኢና ግን ምስ ግዜ እንዳወሓደ ውሒዱ ዳኣ እምበር ካብ መጀመርያ ብገንዘብ ህዝቢ ኢና ጀሚርናዮ ማለት እዩ ሓደ ማሕበር ኣቂምና ስለዚ ነቲ ቲቪ ነካይዶ ነርና ማለት እዩ ምናልባት ኣብዚ ደኺምና ስለዝደኸምና ኢና 11 ዓመት ገለምለ ደኺምና ዘመንእስያት ኣይመፃኹምናን ሕጂ ኣጣዕሰካ ቀፂሉ ተዝኸውን ነይሩ ግን ስለዘርከብኩም ከዓ ቴክኖሎጂ ከዓ ሓጋዝ ስለዝኮነ ሎሚ ዝኮነ ቦታ ኮንካ ክስደድ ይከኣል እዩ ስለዚ ብዙሕ ታሪክ ዘለዎ ቲቪ ዘተ ኣብ ሙሉእ ዓለም ኣብ ምውዳእና ኣብ ዩቱብ ክንሰዶ ጀሚርና ነርና ማለት እዩ ስደድ ነይሩ ስለዚ ንብዙሓት ብፍላይ ኣብ ዝተኮኑ ዘለው ተዘክሮ ኣለዎም ማለት እዩ ምናልባት ስዑ ከዓ ዝክሩ ንኮኑ ንዓይ ከዓ ማለት እዩ ኣብቲ እዋን እቲ ቀውጢ ግዜ ዝነበረ እዩ ቀሊል ኣይኮነን ውሕዳት ኢና ነርና ከምዚ መስልቲ ድሕሪ ባይታ ስለዚ ተዘክሮ ያ ዝያዳ ተዘክረኒ ግን ገለገለ ምናልባት ምስ ኣብ ቪኦኤስ እዩ ነይሩ ሽዑ እቲ መዕቀቢ ማተይ ሰይቭ ንገብረሉ ህሉ ኢቡ ኣብ ኣርካይቭ ህሉ ኢ ማለት እዮም በብእዋን እውን ወፅእ ይኸውን ያ ኣገዳሲ እዩ ከመይ ጎዝጊስናሉ ትብሉ ኣብ ምነቕቃሕ ድለይቲ ፍትሒ ማለት ብዙሕ ኣብቲ ሽዑ ግዜስ ርዲኢት ኣይነበረን ክበሃል ይከኣል ዲክታተራዊ መንግስቲ ከም ዘለዉ ኤርትራ ከመይ ቀልጢፉ ተረዲኡኩም ሜድያ ምስሪትኩም ከመይ ጎዝጊስኩምሉ
ታሪካዊን ተአሽሙለው መጀመሪያ ነገር እቲ ኩናት አሞንጎ ኢትዮጵያና አሞንጎ ኤርትራን 2008 ጀመረ 2002 ዝወደደ ናይ 2 ዓመት ደማው ውግ አክቲቭሊ ንቀሳቀስ ነርና ማለት እቲ ዋንቲ ምክንያቱ ሀገርካ በቲ ዋንቲ ዝርዳእና ዝነበረ ሀገርና ተወሪራ እየ ማለት እዩ። ስለዚ እቲ ኩናት ከዓ አሞንጎ ባዕዲ ካልእ ሃገርን አሞንጎ ሃገርካን ህዝብካን ክኸውን ከሎ ከዓ ምስ ጎድኒ ከምስ ህዝብካ ትኸውን ማለት እዩ። በቲ ዋንቲ ተረድኦና ዝነበረ እሱ ምስ ተወድአ ግን ዝኩሉ ከፊልና እንደገና ከዓ እቶም ኣብ ምምራሕ ዝነበሩ ሚኒስትራትን ዓበይቲ ዓድን ከዓ እቲ ዲክቴተር ኣብቲ እዋንቲ እኳ ከምኡ እንተዘይረኣናዮ ግን ቁኑዕ መገዲ ኣይከይድን ኣሎ ብምባል ኣብዚኣ ክንዝክራ ዘለና ኣብ 2000 ፓርላማ ናይ ኤርትራ ኣብቲ እዋንቲ ዝነበረ 75 ኣባላት ናይ ህዝባዊ ግንባር 75 ከዓ ካብ ህዝቢ ወላ እኳ ደገፍቲ ናይቲ ሕጂ ዘሎ ስርዓት ተነበሩ 150 ሰባት ኖሚናል ዝኾነ ወይ ከዓ ስማዊ ፓርላማ ዝበሃል ነይሩ። እቲ ፓርላማ እቲ ከዓ ናብ 2001 ኣብ ምርጫ ክኣትሎ ህዝቢ ኤርትራ ኢሎም ወሲኖም እዮም ነይሮም። እዚ ምርጫ ክግበር ኣለዎ ዝተባሃለ ንዕኡ ብግምት ብምእታዊና ንሕና ከዓ ነቲ ምርጫ ምእንቲ ብቕኑዕ ክኸይድ ጎስጓስ ክነካይድ ኣለና ኢና መጀመርያ ዝጀመርና ማለት እዩ። ግን ኣብ መንጎ ግን ነንሕድሕዶም እቲ ኣብ ምምራሕ ዝነበረ ሓለፍቲ ዝነበሩ ብናይ እስያስ ዓብላልነት ንዕኦም ኣሲሩ ንሱ ኣብታ ናይ ስልጣን ኮረሻ ስለዝጥጠው ዝበለ እቲ ጉዳይ ናብ ዘይተደለየ ከይዱ ማለት እዩ። ብኡ መበኣ ብኡ ቀፂሉ ከዓ እስያስ ከዓ ክሳብ ሕጂ ንዕስራን ገለን ዓመታት 23 ዓመታት ከዓ ድሃዮም ዘይብሎም ኣጥፊኦም ኣሎ ማለት እዩ። ስለዚ ብከምኡ ዝተበገሰ እቲ ምንቅስቃሳትና ማለት እዩ። ኣብቲ እዋንቲ ባይታ ነይርዎ ከምዚ ሕጂ ኣይነበረን ወላ ከምኡ እንትኾነ ግን መበገስ ግን ነይሩና ማለት እዩ። እያ ብጣዕሚ ናይ ባሃቂ ኣዝዩ መሰረት እዩ። ብፍላይ ነዞም ድሕርና ዝመፀና ወለዶ ከምኡ ዓይነት ባይታት እዚ ፀንሓና ግዜ መወሰደ ኮይኑ ስማዓኒ። ስለዚ ታበርክቶቲ ቀሊል ኣይኮነን። ናብ ካልእ ሕቶና ንምስካር ከም ዝፍለጥ ከምቲ ኣብ መእተው እውን ዝገለፅናዮ ዝተሳተፍናዮ ኣብውን ሓፂር መብርሂ ገብረልና ቀለምጥያ እውን ሓተካ ዝነበርኩ ሰላማዊ ሰልፊ ሰፊሕ ዝኾነ ሰላማዊ ሰልፊ ዝሓለፈ ሰሙን ኣብ ሽወደን ተካይዱ ነይሩ። ከምኡ እውን ኣብዚ ዝሓለፈ 2 መዓልቲ እውን ኣብ ስዊዝ እውን ልዕሊኡ ብዝተዓፀፍ ቁፅሪ ዝተሳተፉ ህዝቢ እውን ኣዝዩ ካብቲ ፅቢትና ወፃኢ ዓብ ዝኾነ ዕዉት ዝኾነ ሰላማዊ ሰልፊ ተካይዱ ነይሩ። ስለዚ ብኩሉ መዳይ ማለት ብተሳትፎ ህዝቢ፣ ብመንስያት ፅምኣት ንሓርነት፣ ብዲስፕሊን፣ ብኣወራድባ፣ ብሸፈነ ሜዳን ካልእን ከመይ ትግምግሞ? ብፍላይ ኣብዚ ክርሳዕ ወይ ክነጠር ዘይብሉ ክሬዲት ዝግብኦም ሰባት ኣብዚ ዝተኮልም ከምዝረኣናዮም እቲም ዘዳለኹሞ ሓደ ካባኦም ኣቶ ኣልኣዛር ኢኻ ካልኦት መሳርሒት እውን ነይሮም ኢኻ። ብጣዕሚ ብዲስፕሊኖም ክትብል ብተወፋይነቶም ክትብል ክትገልፆም ልዕሊ ዓመኻ ዝኾነ ተወፋይነትን ኣበርክቶን ዘለዎም ሞ ነዚኦም ክረዲት ክትቦም ወይ ነዚኦም ክረዲት መሃብ ግቡእ እዩ እሞ እቶም ኣወራደባ ከመይ መዲብኩም ሞ ከመይ ተሰላሲሉ ብሓፈሻ ብዛዕባ ዝተካየደ ሰላማዊ ሰልፊ ውፅኢቱ ከመይ ትግምግሞ? ፕላስ ከምዚ ዓይነት ሰላማዊ ሰልፊ ካ ኣብተን ካልኦት ሃገራት ኤውሮጳ ተዝካየድ ወይ ከምኡ ተዝሕሰብ ተዝምደብ እውን ርእቶ ከመይ ኣለካ ኣብዚ ሓሳብ እዚ ወይ ከምሓልፎ ትደሊ መልእኽቲ? ከምኡ እውን ብደረጃ ኤውሮጳ እውን ሓደ ሕጂ ኩሉ መንእሰይ ተወዲእዎ ኩሉ ተረዲእዎ ብኣሎ ዝበሃል ቃልሲ ክሳተፍ ሰማዕ እውን ረኪቡ መድረክ እውን ፈጢሩ ስለ ዘለዉ ኣብ ሓደ ሰንትራላይዝ ቦታ ናይ ኤውሮጳ እውን ሓደ ንዓለም ዘናውፅ ዓብዪ ሰላማዊ ሰልፊ ተዝግበር እውን ከምኡ ሓሳብ ተዝለዓል እውን ንዚ ብትሓስ ኣስፋሕ ኣቢልካ ብዛዕባ ዝተካየደ ፌስቲቫልን ከምካምካ ትገልፀልና። ኦኬ፣ እሞ ናብታ ናይታ ሰላማዊ ሰልፊ እሞ ክመፅእ እቲ ሰላማዊ ሰልፊ ናይ ኣብ ሽወደን ቆይሙ ዘሎ ሓይሊ ዕማም እዩ ወሲኑ ሰላማዊ ሰልፊ ክግበር ተወሲኑ። እዚ ኣብ ውሽጢ 2 ሰሙን እቲ ውሳነ ወይ እቲ ኣብ ግብሪ ዝኾነሉ ናይ 2 ሰሙን ግዜ ከባቢ እዩ ነይሩ ማለት እዩ። ፈቃድ ንምውፃእ ኣሎ
እንደገና ቲ ጭርሕታት ምድላዋሎ ጽሑፋት ናቲ ዝምልከቶ አካል ከአቱ ፍጽሕፋት ፍሪንት ኸውን ኩሉ ነገራት እዚ ግምት ብምእታው እንደገና ጎስጓስ ከዓ ክካየድ እቲ መንእሰይ ከዓ ኩሉ ትደላይ ፍትሕን ባዕብ ኢ ከዓ እቲ ብርጌድ ሓደ መንእሰይ ከዓ ናብዚ ንክመፅእ ዝነበረ ብድሆታት ብሓንሳብ ኩሉ ድልት ናይ ኩሉ ድልት ሓደ ስለዝኾነ እዩ ከምዚ ዓይነት ዕውድ ዝኾነ ሰላማዊ ሰልፊ ተገይሩ ማለት እዩ። ስለዚ ኣዋሃዲ ጥራይ ዝወስዶ ክረዲት ኣይኮነን እዚ እዚ ብሙሉኡ እቲ ደላይ ፍትሒ ብዓብኡ ከዓ ተሳትፎ ከዓ ናይ ብርጌድ ሓመድ ስለዝነበረ ክወስዶ ዘለዎ ክረዲት ወይ ከዓ መጎስ እቲ መንእሰይ እዩ። ምክንያቱ ንሱ እዩ ኣብ ግንባር መፅዩ ካብ ርሑቅ ከባብታት ኣብ ውሽጢ ስቶኮልም ካብ ሽሕ ንላዕሊ ዝኸውን መንእሰይ ብመኪናን ብለይትን ተጓዒዙ ኣነ ፓተጋዳላይ ስለዘይኮንኩ ብዙሕ ኣይፈልጦን እየ፣ ግን ናይ ገድሊ ስራሕ እዩ ዝብሎ ኣነ። ምክንያቱ ከይደቀሰ ደቁ ገዲፉ ስርሑ ገዲፉ እዩ መፅኡ ማለት እዩ። እዚ እንተዘይመፅእ ኣዳላዊ ኩሓንቲ ክግበር ኣይክእልን እዩ። ተዳልኡካ ተቐርብካ። ስለዚ እቲ መንእሰይ ኣክወስደ ዘለዎ እምበር እቲ ኣዳላዊ ኮነ ክወስደ ዘለዎ እታ ክንገብራ ንክእል ንሕና ኣብ ሓደ ቦታ ስለዘለና ኣብ ስቶኮልም ስለዝግበር ኣብ ስቶኮልም ከዓ ምቅራብ ስለዘድልዮት ሕጋውነቱ ጥራይና ዝያዳ ስሪሕና ማለት ንእሽተይ ማለት ኣይኮንኩን፣ ግን ብዘይ ኣዳላዊ ብዘይካቶም መንእሰያት ከዓ ካብ ኩሉ ቦታታት ዝኸፈለ ከፍ ኢሎም ምምፅኦም ክዕወት ኣይክእል ማለት። ስለዚ ክኩሉ ማዕረ ክወስዶ ዘሎ ክረዚ እኳ ደኣ ካብ ርሑቅ ቦታ መፅኦም ኣብ ድኻሞም ኣብ ፀሓይ እቲ ፍትሒ ክነግስ ከም ዘለዎ እዚ ብፍላይ ኣብ ስቶኮልም ኣብ መወዳእታ ጁላይ ካብ ዕለት 25 ክሳብ 28 መወዳእታ ሓምለ ማለት እዩ ክዳሎ ዝግበር ወይ ዝድለ ዘሎ ሰላማዊ እዚ ፌስቲቫል ክኸውን የብሉን። ምክንያቱ ኣብቲ ቦታ እቲ ኣብቲ ፌስቲቫል እቲ ናይ ፕሮፓጋንዳ መናውራ ዝግበረሉ እዩ ማለት እዩ። እቲ መንግስቲ እቲ ስርዓት ፌስቲቫል ኣይኮነን ካልቸር ኣይኮነን ዝካየድ። ከምኡ እንተዝኸውን ነይሩ ንሕና እውን ቶም ሕጂ ካብ ሽሕ ንላዕሊ ዘለናን ኣብ ገዝኡ ኮፍ ኢሉ ዘሎን መፂና ኣብቲ ፌስቲቫልን ማእተና ከምኡ ንኩላና ተዝኸውን ነይሩ። ሕጂ እዚ ንውሱናት ደገፍቲ እቲ ስርዓት ጥራይ ደገፍቲ ከዓ ኤርትራን ኩላ ክንደግፍ ናይ ግድን ኣይኮነን ክንቃወ ንመሰልና እዩ። ግን ተቃዋማዩ ደጋፊኡ እንዶ ብሓደ ባይቶ መሃለዎ ንኩሉም ኮነ ዘን ዘባእስ ወልሓንቲ የብልናን። ግን ንሕና ብመሰረቱ ናይ ፖለቲካ ፋብሪካ ኢና ንብሎ ማለተይ ሰብ ዝሓፅሙሉ ዝፀርፍሉ ፕሮፓጋንዳ ዝገብሩ በዓል ኣወል ስዒድ ትፋቆም ዝደፍእሉ እዩ። ኣነዓይ በቲ እቲ ኣዘራርባ ሶም ዝዘረብዎ መነወሪ ዘረባታት ዝዘረብሉ ፌስቲቫል ጠጠው ጥራይ ክብል ዘለዎ ወላ ነቶም ካብ ርሑቅ ኣነ ማለት ኣብዚ ነዊሕ ገይረ ፌስቲቫሉ ቅድሚ ዝእዋን እዚ ከይድ ስለዝነበርኩ ሰብ ክረምቲ ካብ ርሑቅ ሰብ ክረክብ መፅ እዩ። ከምኡ ኣይኮነን ዘሎ ሕጂ ዘሎ ፕሮፓጋንዳ ናይቲ ስርዓት ጥራይ እዩ። ኣብኡ ከዓ መእከብ ሰርዲ ካልእ ዘይሕጋዊ ዝኮነ ነገራት ዝግበረሉ እዚ መንግስቲ ወደን ፈልጥዎ ይመ ኣይፈልጥዎን ኣይኮነን። ብፍላይ እቶም ቅድመ ግንባር ኮይኖም ኣብኡ ዝኸዱ ዘለው ነቲ ስርዓት ፀሊእናየ መፂና ጨቂኑና ረጊፁና ዘይውዳእ ናሽናል ሰርቪስ ሃገራዊ ግሎት ስለዝነበረ ኢሉ እንዳ ንድሕር መፅኡ ተመሊሱ ከዓ ኣብቲ ስርዓት ዘሳስዮ ንድሕር ከይዱ በዓል ኣወል ስዒድ ዘሳስሉ ንድሕር ደኣ ርኡይ ዝኮነ ናይ ፕሮፓጋንዳ ማሽነሪ ንድሕር ኮይኑ ከመይ ገይሩ ይከይድ ኣሎ? ሕጂ እዚ ነቲ ዝሓትወትዎ ፍቓድ ከማ ባዕሎም እዮም ኣብ ምልክት ሕቶ ዘእትውዎ ዘለው። እዚ ከዓ ኣብዛ ዓዲ መንግስቲ ፍትሓዊ ዝኮነ መንግስቲ ሓደ መዓልቲ ክሓተኩም ምኳኑ ብግምት እትውዎ። ስለዚ እቲ ዘለኩም ረኪቦሞ ዘለው ናይ መንበሪ ፍቓድ እዛ ዘተንፍስዋ ዘለው ሰላማዊት ሂወት ባዕሎም እዮም ኣብ ምልክት ሕቶ ዘእትውዋ ዘለው። ስለዚ ብኡ ምክንያት ኢና ንሕና ከዓ እዚ ናይ ፕሮፓጋንዳ ዝንዝሓሉ ፍቅሪ ዘይኮነ ፅልኢ
ታይ ካል እንደገና ማለፊስ ህውነት ዘይኮነ ጻርፊ ዝንዝሐሉ ስለዝኾነ ከምኡ እንድሕር ዳ ተሪፉ ንኹላህና ምልከት ማለት እዩ። እንድሕር ፖለቲካ ዘይግበሮ ኮይኑ ንኹላህና ምልከት ማለት እዩ። ስለዚ ግን ናይ ፖለቲካ ስለዝኾነ ጠጠው ክብል ኣለዎ። ኣብዚ ኤርትራ ይኮነን እዚ ሽወደን ንሽወደናውያን ብሰላም እንነብር ንሶም ከዓ ብሰላም ክነብሩ ሕና ብሰላም ክንነብር መሰል ኣብዘይ ዓድና ርኪብናዮ ዘለና ነዚ ክንዲ ንጥቀመሉ ናይ ፖለቲካ ፕሮፓጋንዳ ክነካይደሉ ፍቑድ ኣይኮነን። ንኸይፍቀድ ከዓ እቲ ዘለና መሰላት ተጠቂምና ኢና ክንቃለሶ ማለት እዩ። እዚ መንእሰይ ከዓ ከምኡ እዩ ዝገብር ዘሎ። ካብቲ ምርጋፅ ወይ ከዓ ዘይውዳእ ናሽናል ሰርቪስ ኣብ ሃገር ወፅኤ ብሰላም ክነብር ኣብዚ መፅኹም ከዓ ፅልእን ፅላኣትን ስለትዘርኡ ዘለኹም ኣይንፈቅድና ሰላም ኣንብሩና እዩ። ምክንያቱ ኤርትራዋ ንፋለጥ ኢና ንሕና ስንንፋለጥ እዚ ፀገም ዘሎ ንብደገ ዘሎ ካልእ ክመስሎ ይኽእል እዩ። ግን ሕና ንፋለጥ ና ኤርትራ ኩላክና መን ምስቲ ስርዓት ኮይኑ ኣንፃርቲ ነቲ ስርዓት ንምልዋጥ ወይ ከዓ ዴሞክራሲ ፍትሒ ሰላም ኣብ ኤርትራ ክነግስ ኢሉ ዝቃለስ ዘሎን መን ከዓ ፅቡቅ ኣለኹ ኤርትራ ኢሳያስ ይንገሰለይ 54 ዓመት ገይሩስ 78 ከማ ንድሕሪ ገይር ፈቂድሉ ከምኡ ዝደልዩ ናይ ሰኣንን እዮም። ኣነ ከም ሕቶ ከቅርቦም ዘለኹ ነዞም ደገፍቲ እዚ ኢሳያስ ዝበሃል እዚ ገር እንተወሲድዎ ስንታይ ክትኮን እዛ ኤርትራ እንታይ ሓስቡላ? ምክንያቱ ዘይካይሱ ካልእ ሰብ የለን ንከምኡ እዩ ንዕም ዝርድኦ መእሱ ከወላ ዝገይሩ እኮ ዝደኮ እዩ ብካልእ መንገዲ እውን እንተኾነ ባህርያዊ ክሞት ኣሎ እንታይ ሓስቡ? ከምኡ ኣረኣያ ይሓስቡ ዶ? ኣብ ኤርትራ ናይ ስልጣን ምስግጋር ናይ ምምራሕ ምስግጋር ክህሉ ኣለዎ። መሓመድ ዲክመፅእ ወልደ ማርያም ዲክመፅእ ወላ ዝኾነ ይምፃእ ብሕግን ፍትሕን ስርዓትን ክገዝኣና ወይ ከም ማሓደርና ብያ ንደሊ ንምር ሓደ ሰብ ድላዩ ክገብር ኣብ ኤርትራ ከምኡ ይኮነ ተቃልሲ ነይሩ ከምኡ ይኮነ መስዋዕቲ ዝተኸፍለ። ስለዚ እዚ ኣብ ግምት ክትኣቱ እየ ዝሪኣ ማለት እዩ። ስለዚ እቲ ሰላማዊ ሰልፊ ምናልባት ወፅኤ ክኸውን ይኽእል እየ ናብታ ምስኡ ዝተተሓሓዘ እቲ ሰላማዊ ሰልፊ ከዓ ነዚ ዝዓለመ እዩ። እቶም ኣብ ዝዓዲ ዘለዉ ፖለቲከኛታት ነዚ መሬት ዝህብዎም ዘለዉ ናይ ፅልኢ ፕሮፓጋንዳ ዝዝርግሓሉ ጠጠው ይበልና ዘለና ንፁር ኢና ንዛረብ ዘለና ጠጠው ይበል። ምክንያቱ ንኤርትራውያን ዘርባሓልና ኣይኮነን ብሰላም ኣየንብረናን እዩ ዘሎ። እቶም ነቲ ተዳልዎ ዘለኹም መፃልእን መፅረፍን እኹመ ትገብርዎ ዘለኹም። ስለዚ ጠጠው ክብል ኣለዎ። ምክንያቱ መሰልና እዩ ንሕና ከዓ ደቂ ሽወደን ስለዝኮና መሰልና ኢና ዘለና ማለት። ስለዚ እዚ ክርድኦ ኣለዎም። ምክንያቱ ብሰላም ክነብር ዝደለ ፀገም የለን፣ ፅልኢ ዘይብሉ ፀገም የለን። ግን መፅረፍየ ንሕሪ ኮይኑ ስልካይ ትርእንካ ማለት እዩ። ከም ኣብ እስራኤል ንሪኦ ዘለና ክሳብ ምትሕራብ ዘብፅሕ ንሕሪ ኮይኑ ጠጠው ክብል ኣለዎም። ምክንያቱ በዓል ኣወል ስዒድ ዘርእዎ ፕሮፓጋንዳ ኢኹም ዘምፅእ ዘሎ ብዓብዩ ከዓ ኢሳያስ ከዓ ንሕና ንሕድና ክንቃፈለሉ ንሱ ከዓ ፅቡቅ ኣለኹም ራብዓይ ግንባራጅኹም ዝብለሉ ዘሎ ማለት። ስለዚ ካብኡን ላዕሊ እንታይ ናይ ሞ ክንርኢ ደሊና? ስለዚ ኩላህና ኤርትራውያን ልቢ ክንገብር ኣለና ባህላዩ ብፍላይ ቶም ኣብቲ ነቲ ስርዓት ዝድግፉ ዘለዉ በዚ ዝገበርናይ ተቃውሞ ሎሚ ካብ ሽሕ ንላዕሊ ሰብ መፅኢ ኣሎ እቲ ተወዲኡ ወይ እቲ ኤርትራዊ ሰላም ክነብር ይዘል ዘሎ እንተተኻኢሉ መጀመርያ ኣብዛ ዓዲ ብሰላም ክነብር ብዘይ ፍርሒ ክኣቶ ክወፅእ ብዘይ ስክፍታ ክኣቶ ክወፅእ ርኢትኡ ቅቡል ኮይኑ ክወፅእ ኣብ ሽወደን ሲ 9 ፈርታት ዝኾና ኣለዋ ዘበኣስ ምክንያት ወደ ሓንቲ የሉ ዝተፈላለየ ኣረኣዩ ኣለዎ። ኣብዛ ዓዲ ግን እንድሕሪ ተኣዊምካ ግና ፀላኢ ገብሩካ ማለት እዩ። ፀርፊ መዓት ዘሎ ፀርፍታት ኩሉ ይገብሩ። እዚ ፍቁድ ኣይኮነን ምስ ናይ ዝዓዲ ፖለቲካ መነባብሮን ህዝብን ኣይከይድን። ስለዚ ልቦና ጌርና ኣብዚ ስንነብር ዘለና ብፍላይ ከም ናይ ቀደም ምሳይ ኣካባቢ ዝመፁ ነዚ ክርድእዎ ዘይክእሉ ብጣዕሚ እዩ ዝገርመኒ። ምክንያቱ ይመርፁ ኣለው ትማለ ናይ ኤሮጳ ምርጫ ነይሩ ድምፆም ሂቦም ማለት እዩ። ኤርትራው እንታይ ኮይኑ እዩ ድምፂ ክህብ ዘይተሓስብሉ ንዝመርሖ ሰብ ብድምፁ ክህቦ ዘእሳኳዕተ ዴሞክራሲ። ስለዚ ከምዚ ስለዝኾነ ዝገበር ናይ ሰላማዊ ሰልፊ ነዚ ጠጠው ክብል ኣለዎ። እቲ ኮሚን ወይቲ ምምሕዳር ናይ ሶኮን ከምዚ ዓይነት ፅልእን ፕሮፓጋንዳ ዝግበረሉ ስለዝኾነ ጠጠው ክብል ኣለዎ። ኦልሬዲ
ክፋል ናይቲ ናይቲ እግ ብጎድ ዝበሃል ወይ ከዓ ያርባ ፈልጠት መሬት ከዛው ተኸልኪልዎም ኣለው ኣይ ከምዘይ ትቀምሉን ተወሲኒ ማለት እዩ ማዕሪ ማዕሪኡ ከዓ እቲ መሬትን ከምኡ ክገብሩ ኣለዎ ስለዚ እዚ እቲ ነዝዓለመ እንደገና እቲ ትራንስናሽናል ፈትሪክ ዝብሎ ከዓ ኣብ ኤርትራ ዘሎ ስርዓት ኣብ ኤርትራ ጥራይ ክሰርሕ ዘሎ ኣብ ሽወደን ዝገዝእ ሕጊ ሽወደን ዘኽብር ጥራይ ምትእታው ናይ መንግስታት ክህሉ የብሉን ስለዚ ካብ ስግረዶብ ጭቆና ኣየድልየናን እየ ማለት እዩ ኤምባሲ ናይ ኤርትራ ዝንተልዩ ኮይኑ ንኤርትራውያን ጣብቀሎም ካልእ ክገብር ኣይክእል ከፈራርሒ ግን መሰል የብሉን ስለዚ እዚታት ነዚ ተቃውሞና ኢና ጌርና ኣብ ሽወደን ዝረኣኻዮ ከምዚ ዝነበርካሉ ዕውት ስራሕ እዩ ነሩ ማለት እዩ ርእቶና ኣብ ቤተ መንግስቲ ኣቅሪብና ኣብቲ ናይ ከተማ መምሕዳር ኣቅሪብና ኣለና ንሳቶም ከዓ ንዓና ዝድግፉ እውን ካብቶም ፓርቲታት ከዓ ወፂኦም ከም ንኣብነት ሊበራል ዝበሃሉ ከምኡን ሞደራት ዝበሃሉ ወፂኦም ኣብቲ ድምፆም ኣስሚዖም ደቂ ሃገር ስለዝኮኑ ደቂ ስርዓትን ሕግን ክህሉ ኣለዎ ካብ ካልእ ሃገር ናይ ካልእ ሃገር መንግስቲ ኣብዚ ዓዲ ኢድ ክእት የብሉን ብሉ ኣለዎ ሓቆም እዮም ምክንያቱ ኣይምልከቶምን እዩ ሽወደን ኣብ ኖርዌይ ከይዳት ትተኣኻተወሉ መገዲ ይብላ ወይ ከዓ ኖርዌይ ኣብዚ ዓዲ ኣትዮም ዝውስንሉ መገዲ ይብሉ ስምንታይ ናይ ኤርትራ መንግስቲ ኣብዚ ዝኸድናዮ ኤርትራውያን ናቱ ንበሎም ናቱ ሰዓብቲ ዶ ንበሎ ወላ ናቱ ፕሮፓጋንዳ ዝገብሩ ድዮም ናቱ ማሕዮታት ዶ ንበሎም በቲ ልሙዳ ዘባርባ እዚኣቶም ጠጠው ክብሉ ኣለዎ ማለት እዩ ከምኡ እዩ ዝብል ነር እቲ ሰላማዊ ሰልፊ እዚ እውን እቲ ኤርትራዊ ወሲኑ እዩ ምክንያቱ ሰላም ክነብር ሰብ ዝደሊ ካብኡ ሓሊፉ ከዓ ኣብ ኤርትራ ዝቕየረሉ መንገዲ ንደሊ ኣለና ማለት እዩ እያ ኣልኣዛር ሓንፃር ቪድዮ ላብቲ ግዜ እቲ ማለት ክሳብ ሰለስተ ዝኮኑ ፖለቲከኛታት ናይ ሽወደን ሓፂር ስታየ ገይሮም ነይሮም ምሳና ተሳትፎ ትርጉም ኣይገለፅናያን ኣብ ምስትያት ቤትና ዘርጊሕናዮ ኮ ተዘርጊሑ እኳ እንተነበረ ኣብዙ ተመሓላሊፉ ነይሩ እቲያ ትርጉም ግን ብዙሕ ሰባት ከም ርእቶ ዘይቲ ትርጉምልና ኢሎም ካብ ሽወደን ወፃኢ ነቲ ቋንቋ ዘይርድዎ ንዓ ርኢ ኣቢልና ናብቲያ ዝስዕብ ሕቶና ክንቅፅል ኢና i riksdagen här sedan 2011. Varje år har jag lagt förslag om att kriminalisera den här skatteindrivningen. እዚ ፍሬድሪክ ማልም ይበሃል ኣባል ናይ ሊበራል ፓርቲ እዩ ማለት እዩ ካብ 2011 ጀሚሩ ዓመት ዓመት ኣብቲ ፓርላማ ናይ ሽወደን እዚ 2 ካብ 100 ተባሂሉ ካብ ኤርትራውያን ዝውሰድ ቀረፅ ጠጠው ክብል ኣለዎ ምክንያቱ ንኤርትራውያን ኣብዚ ዓዲ ከምኡ ክተኽፍሉ የብልኩምን ኢሉ ኣባል ናይ ፓርቲ ወይ ናይ ዛዕዲ ምሕዳር ኣባል ፓርላማ ስለዝኮነ ኩሉ ግዜ ሞሽን ይቅርብ ነይሩ ማለት እዩ ኣብዚ ክርሳዕ ዘይብሉ ኣብ ካልእ ዋና የላዓልናዮን ኣርሀይ ሓመድ ናካ ዝተባህለ ኤርትራዊ እውን ኣብ ፓርላማ ነይሩና እዩ ማለት እዩ እዋንቲ ምስኡ ማዕሮ ማዕሩ ይሰርሕ ከምዝነበረ ከይዘከርክዎ ክሓልፍ ኣይደልን ምክንያቱ ን8 ዓመት ዝኣክል ኣባል ናይ ፓርላማ ነይሩ እዩ ኣርሀ ኩሉ ፃዕልታት ኣካይዲ እዩ ማለት እዩ ግን እቶም ዛዕበይ ፓርቲ ንኣብነት ሶስያል ዲሞክራት ዝበሃሉ ማለት እዩ ንሳቶም ነቲ ጉዳይ ብዙሕ ኣይፀቀጥሉን ሓሳብ ሒዝዎ ሓሳብ ገድፍዎ ስኢልካ ተሓዛ ኣዋደቃ ፈረስ እንዳውደቁ እዮም ክሳብ ሕጂ ኣፅኒሖምና ማለት እዩ እዚ ግን ክሳብ ሕጂ ከዓ ዓመት ዓመት የቅርብ ማለት እዩ 2 ካብ 100 ኤርትራውያን ኣብዚ ዓዲ ክግደዱ የብሎም ባዕሉ ከፍ ዝደለ ከፍ ንክእል እዩ ናቱ ጉዳይ ተገዲዱ ግን ንሰርቪስ ዝበሃል ክገብር የብሉን እዚ ካብ ሕጊ ወፃኢ ኢሉ እዩ ዝማጎሰሉ ኣብ ሃገርና ከምኡ ዝበሃል ነገር ክግበር የብሉን ኢሉ ዝማጎትን ዘለዓለውን ን13 ዓመታት ዝኣክል እዩ ተማጎይትሉ ማለት እዩ ሕጂ እንታይ እዩ ዘሎ በይንኩም ኣይኮንኩምን ኤርትራውያን ነዚ ሕቶ እዚ ንልዕል ካልኦት ሽወደናውያን ስለ ዘለና ኣብቲ ፓርላማ እውን ንልዕሎ ስለዝኮንና ቀፅልዎ ሰላማዊ ሰልፊ እዚ ክትቅፅልዎ ኣለኩም ንሳኹም ኣለና ኢሉ ማለት እዩ ካልእ ተወሳኺ ብዛዕባ እዚ ዲክቴተር ኣብ ሃገርኩም ዘሎ ኣብ ኤርትራ ዘሎ ወይ ውልቀ መላኺ ኣብ ሃገርኩም ዘሎ
ናይ መዋእል ዕድመ የብሉ ስለዚ ለውጢ ክመፅእ እዩ ለውጢ ናይ ግድን እዩ ብባህርያዊ ለውጢ ክመፅእ ስለዝኽእል እትረፍ ኤርትራ ነፃ ክትከውን እያ ሓራ ክትከውን እያ ሓራ ኢነሰንስ ህዝቢ ሓራ ክኸውን እዩ መሰላት ክረክብ እዩ ብኡ መጠን ከዓ ቀርና ኣፍሪቃውን ካብታ ህዋ ክድሕን እዩ ኢሉ እዩ ኣቕሪቦ ዘሎ ስለዚ 110% ወይ ሚእታዊት ምሳኹም ኣለና ደጋፍቲ ክኹም ኢና ንስኹም ተቃለሱ ንሕና ውን ክንቃለስና እዩ ዘሎ ማለት ስለዚ ኣብቲ ደንበር ፍትሒ እዩ ዘሎ ዝወዲ ናይ እያ ምስሓቶ እንታይ ልዕልና ነርና ሓንቲ ኣብ ካልኦት ሃገራት ኤውሮጳ እውን እዚ ሰላማዊ ሰልፊ እዚ ኣገዳሲ ከም ምኳኑ መጠን ክካየድ ወይ ከምኡ ተዝምደብ ዘለካ ሓሳብ ወይ መልእኽቲ ወይ ልቦዋ ብደረጃ ኤውሮጳ እውን ብዓብ ተዝግበር ቅድሚ ሕጂ ትዝክርካ ሓድሽቲ ከለና መስለኒ 213 እዩ ዝኮኑ ዘሎ 14 ናብ 16 ሓድሽቲ ነርና ሸ 16 ከምኡዓ ካብ ምሉእ ኤውሮጳ ተካይዱ ነይሩ ግን ኣብቲ ሽዑ ዝነበረ ረኣያ ናይ ሃገራት ምዕራብ ኣብ ልዕሊ ኤርትራ ወይ ኣብ ልዕሊ ዲክታተር እስያስን ሕጅን ተሰማዕነት ዘለና ውስን ሰማይን መሬትን እዩ ስለዚ ነዚ ዕድል ዝተጠቂምና እውን ከምኡ ዓይነት ክግበርተ ዝከኣል ከመይ ርእቶ ኣለካ ናይቲንቲ መስለኒ ኣነ እቲ ግዜ ንኩሉ ነገር ግዜ ይፈትሕ እዩ ኩሉ ሰብ ልዕሎን ትሕቶን ይኸይድ ኣፔን ዳውን ኣሎ ማለት እዩ እዚ ሕጂ እዋን ግን በቲ እቲ ስርዓት ዝገብሮ ዘሎ ኣብቲ ቅድሚ ኣፍሪቃ ዝተኣታተ ዘሎ ንኩላና ኤርትራውያን ንሪኦ ዘለና እዩ ኣብ ሱዳን ፀገም ኣብ ኤርትራ ኣብ ኢትዮጵያ ፀገም ኣብ ጅቡቲ ፀገም ኣብ ገለ ፀገም ብዝተፈላለየ መንገዲ ሓንቲ ሃገርና ሰላም ስኢና ብጣዕሚ ሰላም ስኢና ህዝብና ሰላም ስኢኑ ምክንያቱ ነግራም ሰበይቲ ስኩሉ ሳዕባ ላይ ኣደልዮ ነገር ትደልዮ ማለት እዩ ካብ ሕጂ ንሰበይቲ ጥራይ ይኹን ዝበለኩ ግን እቲ ኣባህላ ክምኡ ስለ ዘለና ጥራይ ናይ ደቂ ኣንስትዮ ማለት ይኹንኩን ኣነ ግን ብጣዕሚ ነግራም ዝኮነ መራሒ ኣለና ብሰላም ክነብር ዘይክእል መራሒ ኣለዋ ኤርትራ ስለዚ ጥዑይ ዝኮነ መራሒ ሰላማዊ መራሒ ስለ ዘድልያ ኣብ ምስ ግዜ እቲ ዝኸዶ ዘሎ ከዓ ዓለም እንዳተረድእዎ ይኸዱ ኣለው ማለት እዩ ዝያዳ እንዳተረድእዎ ይኸዱ ኣለው ስለዚ ንሕና ኤርትራውያን እንዳተረዳእና ንፈላለ ኣለና እቶም ቀንዲ ናቱ ምስኡ ክኸዱ ዝደልዩ እንዳዋሓዱ እንዳበዛሕና ካዓቶም ፍትሒ ንደሊ ኣለና ኣለና ማለት ልክዕኹም እዩ ከዓ እቶም ናይ ዓለም መንግስትታት እውን ሃገራት ከዓ እንዳተረድእዎ እቲ ኩነታት ናይ ሃገርና እውን ይርድእዎ ስለ ዘለው ሎሚ ሰላማዊ ሰልፊ ሓቢርና ካብ ምሉእ ኤውሮጳ ኣብ ጀነባ ክንገብር ኣነ ብጣዕሚ ደስ ይብለን ማለተይ ጉቡእ እየ ዝብሎ በዚ ንከዶ ዘለና ከዓ ኣብ ስዊዝ ዘሎ መንእሰይ ርኢና የና ትማሊ ኣብ ሽወደን ዘሎ መንእሰይ ርኢና የና ኣብ ኖርዌይ ኣብ ፓርላማ ዘወሰንዎ ርኢና የና ኣብ ሆላንድ ዘለዉ መንእሰያት ጀርመን ዘለዉ ስለዚ ኣብ ምሉእ ኤውሮጳ ዘሎ መንእሰይ ዓዲ እንግሊዝ ዘይጠቀስኮን ሃገራት ክህልዋ ክእላ ኸና ኣብ ደረጃ ኤውሮጳ ክግበር ከሎ ናብ 20-30,000 መንእሰይ ንድሕሪ ህዝቢ መፅኡ እቶም መንግስትታት ክግደዱ እዮም ብልክዕ ስለዚ ሕቶና ክስማዕ እዩ ንዕኡ ዝኸውን ሕጋዊ ዝኮነ መስርሕ ከዓ ክንከይድ ንክእል ኢና ማለት ስለዚ ምትሕብባር ንሕሪ ርኢና ኮይና ኩላና ብዚ ሕጂ ግዚኡ ኮይኑ ኣሎ ይረአ ኣሎ እቶም ተሪፍኩም ዘለኹም እውን ኣርክቡ እየ ዝብል ኣነ ወገነ እቶም ኣብቲ ላንጋላንጋ ኮንኩም ዘለኹም ኣርክቡ እቲ ቃልሲ ምውድእ ይተርፎኒ ፍትሒ ክመፅ እዩ በትሪ ሓቂ ዝትቀጥን እምበር ኣይትስበርን ኢሎም ኣቦታትና ስለዚ ህዝቢ ኤርትራ ዘለዎ እቲ ብፍላይ ዝመላለስ ንኤርትራ ይርድኦ እዩ ይርኦ ኣሎ ዓይኑ ይርኢ ኣሎ ኣብ ምንታይ መስገደል ከም ዘሎ ህዝቢ ስለዚ ካብዚ መስገደል ዝክወፅእ ኩላክና ኢና ኢደኢትካ ክንብል ዘለና ምክንያቱ ጭቋን ብጭቆናይ ንደልና መሰሊ ኢና ንደሊ ዘለና ሓርነት ኒና ንደሊ ዘለና ሰብ ሸቃላይ ክሽቅል ሓረስታይ ክሓርስ ነጋዳይ ክነግድ እንታይ ኣሎ ኣብ ኤርትራ እዚን ኩለን የለዋን ሓረስታይ ኣይሓርስ ተምሃራይ ኣይምሃር ሸቃላይ የለን ነጋዳይ የለን ንግዲ ጠጠው ኢሉ እንታይ ኣሎ ኤርትራ ማለት ነዚ ኩሉ እንድሕሪ ዘይገብር ኮይኑ ሓደ ስርዓት ሓደ ኣመሓዳሪ
كلغسترايزلو خطاب كتحلفنت سلازين كلهنا انت دا تطاميرنا خا كلغس يخل مالتي سلازي اتي حبيركا اب جنيف ديو اب ستوسن وسانيتي دي حبار بوسنول غزيلو نا ابنت اب شودن حبير كله غبر خدي اب جنيف غبر خدي قالسي دان غبر زلنا سلازي اب اتي حبير زوسنو هاجر አቡ ገሩ ገብር ይካል ይ ባህላይ ትራይ ምትሕባሪ ቁሩብ ግዜ ከሐተና ይውነን እና ንዋሳ እንተ ዘይኮነ ከግበር ዘለዎ ኢለ ያነ ዝሐስብ ማለት እዩ በጣም ጽቦ ካለ አብ ዝርብና ዋላ መልከሕተውና ዳሌኔር ናይ ኃይል ዕማም ኣብ ሽወደን ተመስሪታም ዘላ ትንግፋ ቢልካላ ነርካ سكب زعبات زي حيل عمام زي مالت أبو حادة من قصاص نبالو ويا أبو حادة ناي هزباوي معبر نبالو خمزي برقين حمدو ويكال نهزب زي ترنف كالسي ودابة مرحينات كلون قايد زي قبر علاي كلون أزيو أزيو قداسي أبو عود زي مرحيمو زيانا حيل عمام كميتي قوما كمي عنا تعيوتو تواسو زعبو تتسالنا اوكي ازي حيل عمام تاسك فورس بلو بنجلزنيا حيل عمام كا الا يرتونيا مالتيو كاب كل ودبات ادمي صوتا زتا خخبه اب اربعه حج نغزيو اب حموشت كفالات ينا تخفيلنا يا زلنا مقنياتو تي برايورتي تو ويكا قدامنا تو نغرات الله دبلوماسي اللي ناي اب دبلوماسي عقلن ክለተን ዘለውም አብ ዲፕሎማሲ ወይ ካብሎ ብለውና አብዚ ናይ ህጋው ጉዳይ ለአብነት ብዛዕባ ምስ ፖሊስ ዝግበር ክባት ምስ ቤተ መንግስት ዝግበር ክባት ብዛዕባ ናይ ኢሚግሬሽን ዝመጽ ዝምሰል ዝምልከት ጉዳያት አብ ተሕጋውነት ናይ መምኻር ምንት በንእሰይ ነቲ ኣልሱን ህጋዊ መስርሕ ክኸይድ ስለዘለዎ ንዕኡዝ ሕግዙውን ሓደ ክፋል ጌርና ኣለና ኣብ ጎስጓስውን ጎስጓስውናቱ ኣለዎ ናይ ዜና ጉዳይ ትውን ኣለዎ ከምኡን ናይ ስነዳን ናይ ምርምርን ውን ስነዳ ዝኾነ ይኹን ዝግበር ዘሎ ኣብዚ ምቅስቃስ እዚ ዋላቶም በቲ ሓደ ሳይድ ኮይኖም ኣንፃርና ዝኸዱ ዘለዎ ብስነዳ ሰኒልና ምክንያቱ መዓልቲ ታሪክ ክስነድ ኣለዎ ስለዚ ንሳቶም ኣብ ስነዳ ውን ዝተዋፈሩ ኣለውና ማለት እዩ እንደገና ዝኾነ ይኹን ምንቅስቃስ ከዓ ፋይናንስ ስለዘድልዮ ከዓ ንፋይናንሳዊ ጉዳይ ዝምልከት ከዓ ሓደ ሓይሊ ዕማም ወይ ሓደ ክፋል ናይ ሓይሊ ዕማም ኣለና ማለት እዩ ንግዜኡ በዚ ኣብ ሽወደን የስራሓና ኣለና ሰሪዕና ኣለና እዚኦም ኣብዚ ኣትዮም ዘለው ንውሕ ዝበለ ተመክሮ ኣብዚ ዓዲ እቲ ቋንቋውን ምልኽ ዘበልዎ እቲ ኣካያይዳ ናይዚ ዓዲ እውን ቁርብ ተመክሮ ዝፅንሖም ኣብ ቃልሲ እውን ዝፅንሑ ምክንያቱ ብርጌድ ንሓመዱ ሓደ ህዝባዊ ማዕበል እዩ ነዚ ህዝባዊ ማዕበል እዚ ከዓ ብኩሉ ካ ትድግፎ ኣነ በዛ ንሰይ በዛ ዝኽእላ ይድግፍ ማለት እዩ ካልኦትን ከምኡ ኣብ ዝተፈላለየ ውድባት ዝነበሩ እውን ኣብ ይኣክል ኣብ ምክሮም መፃኢ ኣብ ካልኦት ውድባት ናይ ኣነን ኣብነት ኣብ ካልእ ውድብ ይንቀሳቀስ እየ እዚ ኩሉ ኣብኡ ጌርና ኣብ ሓብሓባር ዝሰርሕ ኣለና ምክንያቱ ኣዘ ኤንዶፍ ደደይ ፀላ ኢና ሓደ ወይ እንሕክንዕውቶን ደሊ ኣብ ኤርትራ ሰላምን ፍትሕን ዴሞክራስን ክሰፍን እዩ ኣብዚ ንነብረሉ ዘለና ዓዲ ከዓ ብሰላም ክንነብር ኢና ንደሊ ዝኾነ ኣረኣያ ሃልዩና ኣነ ኣይፈትዎን መንግስቲ ኤርትራ እንተኢለ ነፃ ኮይኑ ክከይድ ክክእል ኣለኒ ኣይፈትዎን መንግስቲ ኤርትራ ምባል ንመራሒ ናይ ሽወደን ሲ ኣይፈትዎን እየ ክብል ክእል እየ ዝኣስርኒ ሰብ የለን ስለምንታይ ዝፅረፍ ኤርትራውኒ ነቲ ኣብ ኤርትራ ዝመርሕ ዘሎ ሰብ ኣይፈትዎን እየ ንሕሪኢሉ ዝፅረፍ ምክንያት ወይ ክህረም ዝግደድ ምክንያት እንታይ እዩ እዚ ዘይምርድኦም እዩ ብጣዕሚ ዝገርመና ኣነ ማለት እዩ ስለዚ ሓደ መራሒ ኣብ ቃልዕ እንድሕር ወፅኡ ኣብዛ ዓዲ ኦፈንቲት ይብልዎ ዝኾነ ይኹን ብዛዕባ እቲ መራሒ ኣገልጋሊ ህዝቢ ስለዝኾነ ርእቶ ብዛዕባኡ ክህልወካ ባህርያዊ ስለዚ ከምዚ ስለዝኾነ ንሕና እውን ኣብዛ ዓዲ ብሰላም ክንነብር ምስ ርእቶና ምስ ርእቶኦም ዘመንእሰያትና ምስ ርእቶኦም ኩላህና ክንነብር ከዓ መሰልና ስለዝኾነ ኣይትተንክፉና እዮም ዘለና እዚ መንእሰይ እውን ኣይትተንክፉኒ እዩ ዝብ ዘሎ ካብቲ ዓዲ ወፅስ እንደገና ኣብዛ ዓዲ ከዓ ምንባር ክሊኦኹምኒ
እስከ አፋክቲ ምክንያቱም ሪቱ ኡብ ዘዕባ ኤርትራ ሕማ ኣሎ እንተይሉ ንሕሪ ዝፅረፍ ኮይኑ ምንባር ይስእን ዘሎ ዘፈራርሑ እውን ኣለው ብለይቲ ዘፈራርሑ እውን መሊኦም ኣለው። ስለዚ ከምዚ ዓይነት ስለዝኾነ እዚ እንታይ እዩ ዝበሃል እዚ ታስክ ፎርስ ወይ ከዓ እዚ ሓበራዊ ሓይሊ ዕማም ብከምዚ ዓይነት ተወዛዚዑ ነቲ ኣድላይ ዝበሃል ሓሳባትን ንኣብነት ናይ ትማሊ ዝገበርናዮ ሰላማዊ ሰልፊ እቲ ሓይሊ ዕማም ተኣኪቡ የዋፅኣና እዩ ሰላማዊ ሰልፊ ጌርና ኢና ትሕጋዊ መንገዲ ክስዕሮ ዘለና ምክንያቱ ሰላም ኩሉ ኣብዚ ዓድብ ሰላም እዩ ኩሉ ክግበር ዘለዎ ኣብቲ ዳስን ካብ ዳስ ወፃእን ግን ንድሕሪ ዝፃረፉ ኮይኖም ክሃርሙ ዝደልዩ ኮይኖም ካልእ ዘይሕጋዊ ዝገብሩ ኮይኖም ግን ዝኾነ ሰብ ማይ ኢዱ ማይ ዓሙኸን ከምኡ ክርዳእ ዘለዎ ምክንያቱ ብሰላም ዝመፃካ ብሰላም ትቃለሶ ብሓይሊ ዝመፃካ ከዓ ንቡር ተመጣጣኒ ሓይሊ ከዓ ትጥቀም ማለት እዩ ኣብዚ ዓድሙን ከምኡ እዩ። ስለዚ ኣብ ሓይሊ ናብ ገለ ናይ ንኣቱን ሰላማዊ መንገዲ ከምቲ ዘኽፍእዎ ዘይኮነ ምክንያቱ ኣነስ ዳርጋ ካብ ዝበልክዎ ካብ 2001 ኣከባቢ 2007 ሰላማዊ ሰልፊ ንገብር ነርና ኢና ኣብ እግቢ ብጎድ ኣብቲ እዋንቲ ንሕና ትመሰልና ተጠቂና ኣብ ሰላማዊ ሰላማዊ ሰልፊ ክንገብር ከለና ፀቢፎምና ዝኸዱ መዓት ዝነብሩ ዝኾነ ዘረባ ተዛሪቦም ዝኸዱ ነይሮም እዮም። እዚ ኣይዋፅን እዩ መዓልቲ ሉ ወይ ኣክል ዝበሃለሉ። ስለዚ ሕጂ እውን እንተኾነ ካብ ፀርፊ ካብ ስግረ ደባዊ ፀቕጠት ደው ክብሉ ክበሃል ኣለዎ። መንግስቲ ኤርትራ ኣብ ሽወደን ቅንጣብ ዝኾነ መሰል የብሉን ንዝኾነ ይኹን ኤርትራዊ ክትንክፎ ንዝኾነ ይኹን ሽወደናዊ ክትንክፎ ወላ ነቶም ደገፍትና ናይ ሽወደናውያን ዘለዉ ከም በዓል ፍሬድሪክ ክትንክፎም መሰል የብሉን ክፀርፎም መሰል የብሉን። ስለዚ እቲ ናይ ታስክ ፎርስ ነዚ ወዲ ከምዚ ኣብ ምትሕግጋዝ ኣብቲ ሕጋዊ ፕላን ኤ ዝበሃል ንምትሕግጋዝ ዝቆመ እዩ ማለት እዩ። ስለዚ ክቅፅል እዩ ብኤውሮጳ ደረጃውን ክወዳደብ እዩ ዝብል ሓሳብ ኣለና ንርኢተይ ብከምኡ እንተተወዳዲቡ ከዓ ብሕጋዊ መንገዲ እቲ ኩሉ ኣንፃር ሕጊ ዝኾነ ምንቅስቃሳት ናይዞም ደገፍቲ ናይ ስርዓት ሕጂ ደገፍቲ ክብል ከለኹ ኩሉ ሰብ ኣይኮነን ደገፍቲ ዝበሃሉ ብጣዕሚ እዮም ውሕዳት ብጣዕሚ እዮም ውሕዳት ካልእ ህዝቢ ፈሪሒ ጥራይ እዩ ካልእ ህዝቢ ፍርሒ ስለዘለዎ ጥራይ እዩ ንዓደይ ክንከይድ እንድ ከይፈልጡኒ ኣቦይ ኣደይ ከይሕዙኒ ቀለመደ ማለት ርዶ ኢና ኤርትራውያኖ ሕጂ ብከምኡ እንተዘይኮይኑ ኩሉ ደጋፊ ኢላና ኣይወስድን ምክንያቱ ደገ ኩሉ ሰዕ ንረኸብ ኢና ምሳኻ ኣብ ፀቢብ እኮ ዝሓሚ በዝሕ እቶም ደገፍቲ ናይ ዶም ዝኸዱ ኣብኡቲ ፌስቲቫል ዝሓሚዩ ኣብ ደገ ኮይኖም ዝሓሚዩ ብዙሓት እዮም። ስለዚ ክንፈልዮም ክእል ኣለና እቶም ነቲ ምስቲ ስርዓት ሞትን ሂወትን ዝብሉ ኢና ንዕኦም ኢና እቲ ተቃውሞና ነስምዕ ዘለና። ስለዚ እቲ ካልእ ህዝቢ ከዓ ኣብኡ ይልከም ኣሎ ባህርያዊ ካልእ መንገዲ የለን። ስለዚ ድሕሪ ኣብ ከምኡ ንኸይኣቱ ከዓ እንደገና ኣብ ገዝኡ ኮፍ ይብል ምክንያቱ ንሓደ ጨቋኒ ዘይምድጋፍ እንተው ሓደስ ምቁዋም እኳ ተሰኣንካስ ዘይምድጋፍ ኣብ ገዛካ ኮፍ ትብል ካን ግራሃም ኣኬብካ ሰው እምባል ብካብ ሓይሽ። ስለዚ ብከምዚ ተረእኹሞ እንተተረእየ ፅቡቅ ይባሃል ያ ንወገነ። ስለዚ ናይ ሓይሊ ዕማም ዝበልካዮ እዚ ወዲ ከምዚ ዝዓለመ እቲ ፕላን ኤ ዝበሃል መተግበሪ እዩ ማለት እዩ። ብጣዕሚ ፅቡቅ ናይ ባሃቂ ከምዚ ረአ ዝሓለፈ ዕዞቦ ዝነበርና እውን እቲ ምፍንጫል ውድባት ሓቢረን ኣብ ሓደ ክሰርሓ ዘይምክኣል ብዙሕ ንድሕሪት ወሲሲ እዚ ውድበይ ውድብካ ከምዚዶ ዝበሃል ፍልልያት ሲ ካብ ሓደ ዝተወሰነ ስታይ ተዓጌትካ ወይ ሊሚት ኮንካ ዝግበር ስታይ እውን ኣይሰጉም። ስለዚ ብከምዚ ኩሉ ሰብ በቢ ዘለዎ ክእለት ኣብ ሓደ ሓቢሩ ከምዚ ሓባራዊ ንሓይሊ ዕማማ ኣቂሙ ሓባራዊ መሪሕነት ኣቂሙ ክከይድ ከሎ ይተዓወት ዝመፅእ ብጣዕሚ ፅቡቅ ዝኮነ ዘተ ፅቡቅ ዝኮነ ሓሳብን ትንተና ና ትበና ፅኒሕካ ኣልኣዛር ዝነበረን ሕቶታት ወዲአ መወዳእታ ምናልባት ኣይላዓልናየን ሞ እዚ ኣገዳሲ መልእክቲ እዩ ትብሎ ብካ ዚሲ ሌባ ነረ ኣብዚኣ ዝስራሕናይ መደብ ዝብል ዝሓለፍናዮ ከይህሉ
هو ابن تنافس ان احنا عندنا انا زي زبلون زيوم حجب درجه شودن سلنبر بدرجه شودن كباب سلازلخو مالتي ولا كوازي ميديا زي كساب هاجرنا زبص انت هون اتوم فلا يبدج زلنا ابسفل عليه حجرات زلنا زوصعنا كابيرسا زوصعنا مخنيات ردي مثلني اب نفسك كفاب جزءو مس نفسو مس حلمن حتمراميروس اب ارصاص مو انت زهلو نيرو تدليو سب ود سب تدليو تسب نفس حاجيتو تدليو ارصالو نحزب الكوينو زوص مخنيات ولا حنت يقول تدليو زي الخبط راه يدقو سيزلو سوزي نسي اب مش ارصاص ساق زل حزبو زي حال يلسلو تاعي سوخار يدف يقدفو نتي انا قال سلكا زبلو زلو من تاعي عنقصو من تاعي كي اب بوني نايت سرعات يخون እዚ ጭቁን ዘሎ ገሊፌ መጽየዝ ይሉ ዝዛረው ገሊፌ መጽየዝ ብሎ ስርዓት ሰምታይ ከጎን ዳመሪሽ ይኸውን ነፍስ ወከፍና አነ አብ ምትርጓም ስለዝነበርኩ ብዙሓት ንስብሓት ትርጉሜ ማለት እዩ አብ አጥሊያን አብ እንግሊዝ አብ ኖርዌይ አብ ሽወደን አብ አሜሪካ አብ ዝኾነ እቲ ሕጊ ናይ ዘን ሃገራት እዚኣተን ንስኻን ዓድኻን ተተመሊስካ እንታይ ትኸውን እዩ ይሕተት ኣብ ኢሚግሬሽን ኣነ እንተኸይደ ክእሰር انت خيده بقى خطفيه كوقتلي ازيلكا اب فايلومز ملائكه يلو نفسه كف سبب زين ابزن عقباز هباخ هاجرات كوميلكا ملائكه فايل الله انت دليوم حفا بلا منطلا بلوم ازنتايل كايزلخا كله كايقولو ايمه سلازي اي نغاغي اترخيدنا يزلنا عدل نتقمولو بسلام منبر سلازي مستسرعات አይ ተደናግጽና አይ ዋጻና ኒ ምክንያቱ እቲ አካያይዳ እቲ ህግታት ናይ ዘን አብ ደገ ዘለዋ ሀገራት በህግ ስለዝኸዳ በህግ ክደልያ ኸስ ለዝኸላ ክደልያ ኸስ ለዝኸላ አብኡ ጌጋ አይትግበሩ እዝብል ወገነይ ኮፈሉ ሰላም ንበሩ ከምታ ኩላ ናብ ሰላም ነብር ዘለና ብዙ ይድሓር ነቲ ብኤርትራ ኣብ ህዝቢ ኣብ ኤርትራ ዘሎ ህዝብና ከዓ ንጣበቀሉ ማይ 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 ወሃቦ ንብል ልቼ አይተጉድሉሉ ንብለም ነተ መንግስቲ ጽርግያ ከኸይድና አብዱላይ ግደፍዎ ዘይውዳዕ እስክርና ወታደራ ኣብሎት ይትረፍ ንመን ነቲ ህዝቢ ኤርትራ ዘሎ ማለት እዩ እምበር ንስኻዳ ኣነ ንስኻ እንዳ ደጋፍ ናይ ግደፍቲ ኣብ ሰላም ንካ ዘለካ ዚ ኣብዚ እስክርና የለ ሕጂ ነብሰ ከፍና ብሕልናና ክንሪኦ ክንክእል ኣለና ባህላይ ነቶም ኩልኩም ኣብ ደገ ዘለኹም አብ ዕቅባ ሓቲትኩም ትነብሩ ዘለኹም ሕላኹም ተመርመርኩም ፅቡቅ ይመስለኒ ምክንያቱ ዋላ ሓንቲ መልሲ የለን ምክንያቱ ኣመፃፃእኻን ኣመፃፃእኽን ስለትፈልጥዎ ወይ ከዓ ሓሲኹም ወዛሪብኩም ሓሳቡ ከዓ መዓልቱ ኣብ ገለ እዋናት ከዓ ይፈሽል ማለት እዩ ስለዚ ሓሲኻ ክነስኻ እንደገና ተመሊስካ ካነት ዝሓሰኻ ብካልእ መንገዲ ክትቅይሮ ኣይከኣለን ማለት ስለዚ ብሰላማዊ መንገዲ ንህዝብና ንሓግዞ ረሃዋ ክረክብ ካብ ሓደ ሰብ ን54 ዓመት ዝገዝኦ ነፃ ኮይኑ ባዕሉ ብድምፂ ዝህበሉ መንግስቲ ክተክል ንሓግዞ ነቲ ህዝብና ኣብ ውሽጢ ኣብ ኤርትራ ዘሎ ምክንያቱ ከሰል መሲሉ መን ኣሎ ኣቦይና ኣቦኻን ደይና ዴኻን ከሰለን መሲለ ዘለዋ ስለዚ ካብዚ ክወፁ ፃዕርታት ነካይድ ባህላይ ይቀኒ የለይ ብጣዕሚ እዚ ዘመስግን ኣቶ ኣልኣዛር ኣና ምስ መስያት ቤታ ዝገበርካዮ ፀኒሒት ዝሃብካና ሰፊሕ መብርህን ኣዝየ የመስግን ኣብቲ ዝነበረ ሰላማዊ ሰልፊ እውን ከምኡ ድምፂ ሂብካና መብሪ ሂብካና ነርካካ ንዕ እውን ደጊመ ከመስግነካ ይፈቱ ድሕሪ ሕጂ እውን ክንረኸብ ኢና ከምዚ መደብ ክነዳሉ ኢና ብጣዕሚ ብስም ኩሎም ተኸተልቲ ምስትያት ቤትና ደጊመ ከመስግነካ ፈቱ ኮብራት ተኸተልቲ ምስትያት ቤትና ንሎ ምዳልና ዝነበርና መደብ ብዙሕ ትከታተሉ ፅናሕኩም እዩ ነይሩ ኣብ ቀፃሊ ብካልእ መደብ ክንራኸብ ኢና ክሳብ ሽዑ ሰላም ያቀኒየለይ ተስፋይ ብጣዕሚ የመስግን መርሓ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን
ዝኣፅወኒ ኣይሰግድን ኣነ ኣብ ጣዖት ምላኺ ክጣውኺ ግና መሰለይ ፍጥ